ሰላም ሰላም ኣሕዋት፣ እምበኣርከስ ሎማዓንቲ ኣብዛ ሓጻር ቪድዮ ነቶም ኣውቶማቲክ መኪና ንዝውር ሓጻር መብርሂ እየ ክህበኩም ደልየ። እቶም ዝበዛሕና እንታይ ኢና ንገብር? ኣብ ድራይቭ ጸኒሕና ትኽ ኣቢልና ከምዚ ጌርና ኢና ናብ P ንመልሶ። ሽዑ ሃንድ ብሬክ ወይ ድማ ፍሬኖማኖ ንስሕቦ። እዚ ሕጂ ቁኑዕ ኣይኮነን ንመኪናና። እንድሕር ደኣ ቀጻሊ ከምዚ ጌርና ፓርኪንግ ንገብር ተኾይና፣ እቲ ሙሉእ ክብደት ናይታ መኪናና በቲ ማርሽ ደኣ እምበር ብፍሬኖ ኣይኮነን ዝተሓዝ። ስለዚ እዚ ኣገባብ ከነወግዶ ኣለና። ንኣብነት እቲ ጠንቅታት ቀጻሊ ከምዚ ጌርና ፓርኪንግ ንገብር ተኾይና እንታይ ክጋጥም ይኽእል? ቁሩብ መብርሂ ክህበኩም። በዚ ምኽንያት እታ መኪና ቁሩብ ወይ ንቕድሚት ወይ ንድሕሪት ምንቅስቓስ ተርኢ፣ ቁሩብ ትንቀሳቐስ። ደሓር ካብ P ናብ D ወይ ድማ ናብ ካልእ ማርሽ ክትምለስ ከለኻ ኸዓ ይሕዘካ ወይ ይኣብየካ፣ ቁሩብ ትር ይብል ማለት እዩ። ምስ ግዜ እውን እዚ ማርሽ ኩሉ እዚ መቀያየሪ ማርሽ ክባላሾ ይኽእል ወይ ክብላዕ ይኽእል። ሕጂ ግን እታ ኣገባብ፣ እታ ትኽክል ኣገባብ ብሓንሳብ ኮይና ክንሪኣ ኢና። ብጽሞና ተኸታተሉ ክሳብ ትውድእ። ቴንክ ዩ። ኦኬ፣ ሕጂ ከምዛ ትርእዩኒ ዘለኹም ኣብ ድራይቭ ኣለኹ ወይ ድማ ኣብ D ገይረ ኣለኹ ማርሺ። ሽዑ እንታይ ክገብር? እግረይ ኩሉ ግዜ ኣብ ፍሬኖ ኣሎ፣ እግረይ ኣብ ፍሬኖ ኣሎ። ሽዑ እግረይ ኣብ ፍሬኖ ረጊጸ ናብ N ከብላ እየ። ኦኬ፣ ሽዑ ናብ N ኣቢለ ኣለኹ። ድሕሪ እንታይ ክገብር? ሃንድ ብሬክ ክስሕባ እየ። ሃንድ ብሬክ ከምዚኣ ጌርና ንስሕባ ወይ ድማ ፍሬኖማኖ ንስሕባ። እቶም ካልእ ዓይነት ፍሬኖማኖ ዘለኩም እውን ልክዕ ከምዚኣ ጌርኩም ክትስሕቡዋ ትኽእሉ ኢኹም። ሽዑ ምስ ሰሓብኩማ እዛ ብሬክ ትብል ዘላ ትርእይዋ ኣለኹም፣ ሒዛ ኣላ መኪና። ኦሬዲ ሒዛ ኣላ መኪና። ዋላ ሓደ ክትከይድ ኣይትኽእልን እያ፣ ክትንቀሳቐስ ኣይትኽእልን እያ፣ ሽግር የብሉን ማለት እዩ። ኦኬ፣ ሽዑ እግረይ ካብ ፍሬኖ ከምዚኣ ገይረ ይኣልያ። ኦኬ፣ እቲ ማርሺ ግን ኣብ N ኣሎ ክሳብ ሕጂ። ኦኬ፣ ከምዚኣ ገይረ ይኣልያ እግረይ። ሽዑ ደሓር እንታይ ይገብር? ነታ እግረይ ናብታ ፍሬኖ መሊሰ፣ ድሕሪኡ ነታ ማርሺ ካብታ N ኣውፅኤ ናብ P ክገብራ እየ። ኦኬ፣ ከምዚኣ ጌርና ናብ P ንጸቕጣ። ሽዑ እንታይ ክንገብር ኢና? እግርና ንኣልዮ። ኦኬ፣ ሽዑ ወዲያ። እታ ትኽክል ኣገባብ ከምዚኣ እያ። ከምዚ ዓይነት ፍሬኖማኖ ወይ ከዓ ሃንድ ብሬክ ዘለኩም ሰባት ከዓ ልክዕ ከምዛ ዘርኣኹም ጌርኩም ኣገባብ ትስሕብዋ። ስለዚስ ከምዚ እንዳገበርና ጥዕና መኪናና ክንሕሉ ንኽእል ኢና። ክሳብ ኣብ ካልእ ቪድዮ ንራኸብ። ሰላም። ቴንክ ዩ።